ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ኣለኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝተኸፍለ ዋጋ ግን ከቢድ እዩ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ መጀመርያ ከመይ ኢልኩም ኣለኹም? ከመይ ኢልኩም? ኩሉ ሰላም ድዩ? ድሕሪ ነዊሕ ኢና ንራኸብ ዘለና። ሎሚ እውን መራኸቢና በዚ ረዚን ዕለትን ህይወቶም ከፊሎም ህይወት ዝሃቡና፣ ኣዒንቶም ጸልሚቶም ንዓና ኸኣ ብርሃን ዝሃቡና ጀጋኑ ሰማእታትናን ስንኩላትናን እንዝክረሉ፣ ብ20 ሰነ ኸኣ ብ20 ሰነ ንዝክረሉ እዩ። 20 ሰነ ሓበን ሰማእታት እዩ ክንብል ከለና ወይ ዝኽሪ ሰማእታት እዩ። ሰማእታትና መጀመርያ ንስለምንታይ ከም ዝኸዱ ኩላህና ኤርትራውያን እንፈልጦ ሓቂ ስለ ዝኾነ ብዙሕ ምግላጽ ኣየድልን እዩ። ሰማእታት ንስሌና ኢሎም ህይወቶም እቲ ዝኸበረ ዋጋ ከም ዝኸፈሉ ኸኣ ዘየጠራጥርን ዘየማትእን እዩ። ሕጂ ሎማዓንቲ ብዛ ንዝክረላ ዕለት ግን መጽባዕታትና ንሕድሰሉ ደኣ እምበር ሓዚንና ንበኽየሉ ወይ ንቑዝመሉ ግን ኣይኮነን። ከምቲ ወትሩ ኩሉ ግዜ ንብሎ። ሎሚ እዛ ዕለት እዚኣ መራሒ ሃይማኖት ብዱዓን ጸሎትን ዝዝክረላ፣ እዞም ንሕና ከምዚ ኸማና ዓለም ከኣ በቲ ዘለናዮ ከኣ ኣብ ዝኽሪ እንውዕለላ መዓልቲ እያ። ስለዚ ንኹሉ ህዝቢ ኤሪትራ ሎማዓንቲ እታ ዝኸበደትን እታ ዝኸበረትን መዓልትን ዕለትን እያ። ስለዚ ክብሪን ሓበንን ዝስማዓዮም ነቶም ንስሌንን ንስሌኹምን ንስለ እዛ ሃገር እዚኣ ዝሓለፉ ጀጋኑ ሰማእታትና። እዚ ክንብል ከለና ግን ሰማእታትና ንምንታይ እዮም ዝሓልፉ ዘለዉ እዩ እቲ ሕቶ ሕጂ። እዚ ኩሉ ግዜ ክንገብሮ ዝግብኣና ወይ ከኣ ክንፈልጦ ዝግብኣና፣ ክንዝንግዖ ዘይግብኣና፣ ዓመት ዓመት ጥራሕ ንሕድሰሉ ዘይኮነ፣ ኩሉ ግዜ ኣብ ኣእምሮና ክነስፍሮ ዝግብኣና እዩ። ሰማእታትና ንስለይ ንስሌኹም ንስለ እዛ ሃገር እዚኣ ኢሎም ክሓልፉ ከለዉ፣ ከምዚ ኣነ ንስኹም ንነብረሉ ዘለና ጽቡቕ ህይወት ክነብሩ እናኸኣሉ፣ ጽቡቕ ህይወት ክሕልፉ እናኸኣሉ፣ ንስለይን ንስሌኹምን ግን ነታ እንኮ ተመሊሳ ዘይትትካእ ህይወት ዋጋ ዝኸፈሉልና እዮም። ዋጋ ዝኸፈሉልና እንድሕር ኮይኖም ምዃኖም ንፈልጥ እንድሕር ኮይና፣ ንሕናኸ እንታይ ክንገብር ኣለና? እዚ ዘየማትእ ኩሉ ግዜ ንብሎ እዩ፣ ግን ኣፋውን ተግባራውን ግን ኣብ ክልተ ዝራኸብ ወይ ከዓ ዘይራኸብ ጫፋት እዩ። 20 ሰነ ምናልባት ኩሉ ግዜ ተኣኪብና ኣብ ከባቢና ንዝክረሉ እዩ። እሱ ጥራይ ግን ኣኻሊ ድዩ? ሓደ ሙሽሙሽ ዘይረብሕ ከምዚ ኸማይ እንተሓመቐ ሓንቲ ስድራ ቤት ሰማእታት ብውልቂ ክሕዝ ኣለዎ። ክደግመልኩም እየ፣ ብውልቂ ክሕዝ ኣለዎ። እዚ ክብል ከለኹ ግን ሒዘ ኢልካ ጥራሕ ደይኮንካ ብኣፍካ ወይ ከዓ ከፊልካ ገንዘብካ ኣይኮንካን ትም ትብል። ከምቲ ነታ ኣዴኻ፣ ነቲ ኣቦኻ፣ ከመይ ውዒልካ፣ ከመይ ሓዲርካ፣ እንታይ ትገብር ኣለኻ፣ እንታይ ክገብረልካ ትብሎ፣ ነታ ኣደ ስዉእ፣ ነቲ ኣቦ ስዉእ፣ ነታ ሰይቲ ስዉእን ጋል ስዉእን ግን ደሃይ ምፍላጥ ኣገዳሲ እዩ። እዚ ክብል ከለኹ ምናልባት ቅድሚ ሕጂ ተዛሪበሉ ብዙሕ ኣይፈልጥን ኸውን፣ ግን ኩላትና ኣብ ኤምባሲ ኸይድና ንሕዝ ኢና። ኣብ ኤምባሲ ሒዝና ገንዘብ ጥራሕ ከፊልና ንገዛና ጠቕሊልና ናይ ኮንግራቱሌሽን ደብዳቤ ሒዝና ንገዛና ሻሕ ንብል ብዙሓት ኢና፣ ከምዚ ኸማይ ከምዚ ኸማኹም። እዚ ግን ሓቅነት ኣለዎ ድዩ የብሉን ክተረጋግጽ እንተደሊኻ እየ ድብል ዘለኹ። ሓዛ ሕጂ መጀመርያ ነቲ ዝተዋህበካ ፋሚሊ ኣድራሻ እንተተዋሂብካ በቲ ኣድራሽኡ ፍሒርካ ርኸቦ ወይ ከዓ ርኸባ። ንስኻ መን ምዃንካ ግለጸላ። እንታይ ክግበረላ ከም ዘለዎን ዝግበረላ ከም ዘሎን ግን ኣብርሃላ፣ ኣብርሃሎም እሞ ሽዑ ደሓን እቲ ሓቂ ክትረኽቦ ኢኻ። ብዙሕ ካባይ ብሕቶ ኣይትደልዮን ኢኻን። እዚ ምስ ገበርካ ወይ ምስ ገበርኪ ወይ ምስ ገበርና ግን እቲ እንኮ ስድራ ቤታዊ ዝበሃል ፍቕሪ ክንምስርት ኣለና። ስድራ ቤታዊ ፍቕሪ ክትምስርት እንድሕር ኮንካ ኮንታክት ክትገብር ኣለካ። ነፍሲ ወከፍ ኤርትራ ለዋህ ፈቃር እዩ፣ ኣይሕግዝን ኣሎ ኣይብልን እየ። ሓገዝ ብምንታይ እዩ? ኩሉ ግዜ በቲ ኮታ ዝወሃበና ናይ ኤምባሲ እዩ። ኮታ ተዋሂብና ግን ንስኻ ክትገብሮ ዝግብኣካ፣ ክትዝንግዖ ዘይግብኣካ ሓደ ሓቂ ክነግረኩም እደሊ። መጀመርያ ነቲ ተዋሂብካ ዘሎ ፐርሰናሊ ደሊኻ ርኸቦ። ቴሌፎን ኣይትወሃብን ኢኻን፣ እንተ ተዋሂብካ ዕድለኛ ኢኻ። ፐርሰናሊ ኸይድካ ግን ንስኻ ብተኻለካ መጠን ኣብቲ ዘለዎ ዓዲ ፍሒርካ ርኸቦ ወይ ርኸባ። እቲ ትገብረላ ዘሎ ሓገዝ ተዋሂብዋ ዶ ኣይተዋህባን፣ ተዋሂብዎ ድዩ ኣይተዋህቦን ግን ክተረጋግጽ ባዕልኻ እምበር፣ ኣነ ኣይኮንኩን፣ ንሱ ኣይኮነን፣ እቲ ኣይኮነትን። ባዕልኻ ክተረጋግጽ እንተዘይክኢልካ፣ ብለውሃት ጥራሕ ዝኽየድ ኣብ 21 ክፍለ ዘመን የለን፣ ክህሉ ኸኣ ኣይትጸበ። ስለዚ ምናልባት ኩሉ ግዜ ንሕና ክንፈልጦ ዝግብኣና፣ በቲ ንገብሮ ወፈያ ካልእ ሕቶ እዩ፣ ብፋሚሊ ደረጃ ንሕዞ ኸኣ ካልእ ሕቶ እዩ። ብፋሚሊ ደረጃ ነቲ ዝተዋሃበካ ናይ ኮንግራቱሌሽን ወረቐት ሒዝካ እንድሕር ትኸይድ ኮንካ፣ የለኻን የለኽን የለኹምን ኩላኹም የለናን ከኣ። ሓደ ፈታኒ ዝኾነ ኣብ ህይወተይ ዝፈተንክዎ ነገር ደጋጠመኒ፣ እዚ ግን ኣብዚ ዝዛረበሉ ኣይኮነን። ምናልባት ግን እዚ ክዛረበሉ ዘይክእል ባይታን ግዜን ስለ ዘለዎ እየ። ሕጂ ኣብዚ ሶሻል ሚድያ ዝዝረብ ኣይኮነን። ነፍሲ ወከፍ ሰብ ነቲ ንስኻ ትዕብዮ ወይ ትዕብያ፣ ተኣልያ ወይ ተኣልዮ፣ በቲ እንኮ ንስኻ ምናልባት ኣብ ዓመት 300 ዶላር ወይ ኤሮ ንበሎ ትወሃበካ ኮታ ናይ ስድራ ቤት እዩ። ብኤምባሲ ደረጃ ስለ ዝወሃበካ፣ ነዚ ጉዳይ እዚ ግን ንስኻ እቲ ሓቅነቱ ከተረጋግጽ እንተደሊኻ፣ በቲ እተዋህበካ ናይ ኮንግራቱሌሽን ወረቐት ከይድካ ነታ ኣድራሻ ኮንታክት ግበራ። ኮንታክት ምስ ገበርካያ፣ እቲ ሓቂ ንስኻ ተኸፊላ ድያ ኣይተኸፈለትን፣ ተኸፊሉ ድያ ኣይተኸፈለን ክተረጋግጽ ትኽእል ኢኻ። ስለዚ በዚ ምስ ኣረጋገጽካዮ፣ ሽዕኡ እንታይ ከም ዝኾነ ክፈልጦ ኢኻ፣ ክበርሃልካ እዩ፣ ክበርሃልካ እዩ። ስለዚ ንሕና ምናልባት ብየዋሃት ጥራሕ ንገብሮ ከፊልና ንኸይድ ብዙሓት ስለ ዘለና፣ እቲ ሓቂ ክነረጋግጽ ግን ግዚኡን ሰዓቱን ዝኣኸለ መስል። ክንዲ እምባ ዝኸውን ሽግርን ጸገም ስለ ዝነበረና፣ ወይ ከኣ እንታይ እዮም ዝብሉ ኣቦታትና፣ ሓደ መሪር ከኒና ናይ ዓሶ ክትውሕጥ ዘገድደካ ምኽንያት ኣሎ። ካብኡ ዝመርር ሕማም እንታይ ከይገብረካ እዩ? ንዓኻ ከየጥቅዓካ ኢኻ ነቲ መሪር ከኒና ትወስዶ። መሪር ካብቲ ዝመረረ ኸኣ ስለ ዝነበረና ክንዲ እምባ ዝኸውን ናይ ደቡብ ጸላኢና እዚ ስጋዕ ዝውዳእ፣ እወ፣ ዘሕለፍናዮ መሪር ክህሉ ክእል እዩ፣ ከም ዘሎ ኸኣ ኣይጠራጠርን እየ። እቲ ፋይል ምስ ተዓጽወ ግን ፋይልና ንዝርግሓሉ ሰዓት ከኣ ክህሉ እዩ። ክሕተት እኽእል እየ ኣነ፣ ክትሕተቱ ትኽእሉ ኢኹም፣ ዝሕተቱ ኣካላት ከኣ ክህሉ ተፈጥሮኣዊ ባህሪ እዩ። ነዚ ግን ኣነ ብቤላው ቤላው ዘይኮነ ብጭብጢ መረጋገጺ ሒዝካ ምስ ትቐርብ እየ ዝብል። ስለዚ ንሕና ኩሉ ግዜ ኣብ ንገብሮ ንጥፈታትና ኣዚና ውሕሉላትን ረቀቕትን ሰባት ከኣ ክንከውን ንኽእል ኣለና። ሰማእታትና ክሓልፉ ከለዉ ነዛ ሃገር እዚኣ ንዘሎን ንዝመጽእ ወለዶን ሓራ ገይሮም ከረክቡና እንከለዉ፣ ንሕና ከኣ ተቐቢልና ብሓርነት ክነንብራ እንድሕር ዘይንኽእል ኮይንና፣ ሰማእታትና እንታይ እዮም? ከምዞም ናይ ጎረቤትና ፈቐዳ ጎቦ ዝሞቱ እዮም ዝበሃል እዩ። ሓራ ንስኻ ንዘዝሃበካ ሓራ ግን ሓራ ኮንካ ንዘለኣለም ክትነብር እንድሕር ኮንካ፣ ኮራፕሽን ዝበሃል ካብ ሱሩ ሓኺካ፣ ነቲ ንስኻ ክትገብሮ ዝግብኣካ ለይትን ቀትርን ብዘይተጉለባ ምዕያይ፣ ነዛ ሃገር እዚኣ ተቐቢልካ ነቲ ዝመጽእ ዘሎ ወለዶ ከተመሓላልፈሉ ኸኣ ለይትን ቀትርን ክትጽልኣላ፣ ለይትን ቀትርን ከኣ ክትውፈየላ ይግብኣካ። ምናልባት ኣብቲ ግንባር ዘሎ ወፈያ ናይ ህይወት እዩ። ካብ ግንባር ርሕቕ ዝበለ ኸኣ ሓያልን ረቂቕን ኮንካ ነዛ ሃገር እዚኣ ንውሉድ ወለዶ ክተርክብ፣ ነቲ ዘየለ ክትጉሕፍ፣ ነቲ ዘየድሊ ክትጉሕፍ፣ ነቲ ዘድሊ ኸኣ ክትዕቅብ ግን ናይ ነፍሲ ወከፍ ኤርትራዊ ሓላፍነት እዩ። ስለዚ ሕጂ ሓላፍነትና ከይንዝንግዕ፣ ምናልባት ኣብ ኩሉ ዝኾነ ነገር ንሕና ንገብሮ የዋህነትን ሃገራውነትን ኩሉ ግዜ ኣብ ኤርትራዊ ኣይኮነን ዶ ንሓውና ንሓብትና ንኻልእ ከማን ከምዚ ክገብረና ስለ ዘይንብል እዩ። ኣብቲ ዝሓለፈ ህይወታት ምናልባት ዝተገብረ ግን ብዙሕ ነገር ኣሎ። ገለ 10 ሰብ ድሕዙ ኣለዉ፣ ገለ 20 ሰብ ድሕዙ ኣለዉ፣ ገለ 50 ሰብ ድሕዙ ኣለዉ። ብጭብጢ እየ ዝብለኩም፣ ብጾተይ እዮም ወይ ከዓ ብጾተይ እየን፣ ብጭብጢ ድሕዙ እዮም ዝብለካ። ኣብ መጨረሽኡ ግን በየን ደረጃ እዩ ዝኸይድ? ንሕና በቲ ዝውክለና ኢና ንኸይድ። መዓሉ በጺሑ ድዩ ኣይበጽሐን? ሕተቲ፣ ሕተት፣ ሕተትካ። ምስ ሓተትካ መልሲ ክትረክብ ኢኻ። ሕጂ ካባይ ኣይትጸበ። ስለዚ ንሕና ኤርትራውያን እዚ 20 ሰነ ክንበሃል ከሎ ተዓሚምና ንበኸየሉን ወይ ከዓ ኣፍ ልብና ነፊሕና ንዛረበሉ ደኣ እምበር ንቑዝመሉ ከም ዘይኮነ ነፍሲ ወከፍ ኤርትራዊ ክግንዘብ ይኽእል። መዓስ ግን ከምዚ ዘይንቑዝመሉ? ነቲ ዝሃበና ብርሃን ብብርሃን ከም ንዕቅቦ፣ ነቲ ዝሃበና ከቢድ ሕድሪ ተሰኪምና ነቲ ዝመጽእ ዘሎ ወለዶ ንሕና ኸኣ ብግቡእ ምስ ነረክቦ፣ ምስ ንዕቅቦ ክኸውን ኣለዎ። ስዉእ ክበሃል ከሎ እዚ እዩ። ናይ ሰማእታት ሕድሪ ኣብ ውሽጢ ሃገር ዘሎ ኣቦታትናን ኣዴታትናን ጥራይ ኣይኮነን ሓላፍነት ዘለዎም። ኣብ ዲያስፖራ ዘለና ኸኣ ሓላፍነት ኣለና። ሓላፍነት ገንዘብ ምኽፋል ጥራሕ ኣይኮነን፣ ግን ሓላፍነት ውሕሉል ኣካይዳን ኣረኣእያን ዘለካ፣ ንስኻ ንዝመጽእ ወለዶ እንታይ ክገብረላ ኣለኒ ነዛ ሃገር እዚኣ ኢልካ ክትዓየላ ግባእካ እዩ። ክትዓዪ ኸኣ እንታይ እዩ? ጁባኻ ሃሰስ እዩ። ሃሰስ ክትብል ከለኻ ግን መዓስን ንመንን ግን ኣዚኻ ረቂቕን ውሕሉልን ክትከውን ኣለካ። ሕማቕ ከምዚ ከማይ ዓፋፍ እንድሕር ኮንካ ሓንቲ ስድራ ቤት ክትሕዝ ኣለካ። ከም ኣዴኻን ኣቦኻን ጌርካ ከዓ ሓዛ። እንተ ነፊዕኻ ኸዓ ከምዞም ሓደ ሓደ ክልተ ብጾትና 50፣ 30፣ 40 ሰባት ዝሓዙ ኣለዉ። ኣብ መጨረሽኡ ነቶም ስድራ ቤት ረኽብዎም ድዮም ኣይረኽብዎምን እንተልካ ግን ኣብቲ መጽናዕቲ ብረቂቕ እንድሕር ሒዝካዮ እሱ ደሓን ባዕሎም ክምልስዎ እዮም። ኣነ ክምልሶ ኣይደልን እየ ናብዚ ማስ ሜድያ። ብዙሕ ግን ውረድ ደይብ ዘለዎ ህይወት ከም ዘጋጠመኒ ኣነ ብጭብጢ ካብታ ዝደቐቐት መርፍእ፣ ዓይኒ መርፍእ ክሳብታ ዝገፍሐት ባሕሪ ግን ዘይረ ጎየ፣ ኣብ መጨረሽኡ ግን ጉድለት ከም ዘሎ ኸኣ ብጭብጢ ሒዘ ረኺበ ማለት እዩ። እዚ ጭብጥታት እዚ እንታይ እየ ክብለኩም? ንሕና ኤሪትራውያን ብለጋስነትን ብለዋህነትን ንስድራ ሰማእታት ኣይኮነንሲ ንሓደ ሓውና ከማን ዘይንኾነሉ ከም ዘይብለይ ኣነ ጥርጥር የብለይን። ኣብ ምሕደራ ዝምልከት ኣብዚ ዲያስፖራ እየ ዝብል ዘለኹ ሓዛ ኣብቲ ውሽጢ ሃገር ዘሎ ምናልባት ነዛ ትብላ ዘለኻ ብኻልእ ከይትትርጉሞ፣ እቶም ነቢያትን ሃዋርያትን ከይትጥንቁፍለይ። ኣብታ ሃገር ዘሎ ክዳን እናረኣየ ክዳን ዘይክደን፣ ጫማ እናረኣየ ጫማ ዘይገብር፣ ጽቡቕ ጮማ እናበልዐ ጮማ ዘይበልዕ፣ ንስለይ ንስሌኹምን እቶም ኣብ ግንባር ጥራሕ ዝተኸፍሉ ይኮኑን፣ ብህይወት ዘሎ ዝኸፍለልና ከም ዘሎ ግን ዘይምዝንጋዕ እዩ። ሳልኦም ከኣ ኢና ተሓቢንናን ኮሪዕናን ንነብር ዘለና። ሕድሪ ሰማእታትና ቅድም ብኦም እዩ ተተግቢሩ። ሰማእታትና ምናልባት ከም ናይ ኩሉ ዓለም ሰማእታት ተባሂሎም ክግለጹ ይክእሉን እዮም። ንመን? ነቶም ሪሞም ዘይጠልሙ፣ ነቶም ነዚ ኩሉ ናይ ሓያላት ዓለም ኣብ ልዕሊኦም ኣይሂ እናዘነበ፣ ዲክታተራት እንዳተባህሉ፣ ዘይተኣደነ እገዳ እንዳተገብሮም፣ ኣብ ዘይተኣደነ ጸለመ ኣብ ርእሲኦም እናተኻየዶም፣ ጎብለል ናይ ጎባልል ኮይኖም ነዛ ሃገር እዚኣ ዘይኮነስ፣ ነታ ኣህጉር ኣፍሪቃ እውን ጎባልል ኮይኖም ዘለዉ ጀጋኑ ሓርበኛታት ኣቦታትናን ኣዴታትናን ከኣ ክምስገኑ ይግብኦም እዩ። ስዉእ ክዝከር እንድሕር ኮይኑ መሪሕነት ክህሉ ኣሎ። እዚ መሪሕነት ናትና ብቐሊል ነገር ዝረአ ሰብ ሓደ ሓደ ዝንቡዕ ኣይሰኣንን ይኸውን። መሪሕነትና ግን ብተምሳል ሃዋርያን እንተገለጽናዮ ካልእ ትርጉም የብሉን ከይነባላሽዎ። ብተምሳል ሃዋርያ ጌርካ እንድሕር ገሊጽካዮ እዚ እኹል እዩ። ተምሳል ሃዋርያ እንታይ እዩ ትርጉሙ? ነቢያት እንታይ እዮም ትርጉሞም? መጀመርያ ክንፈልጦ ዘለና ብክርስትና ጥራሕ ብቕልል ዝበለ ጎይታና ኢየሱስ ክርስቶስ ንክርስትና ቁልቁል ኣፎም ዝተሸንከሩ፣ ብሴፍ ክሳዶም ዝተሰየፉ ንክርስትና እዮም እዚኦም። እዚኦም ነቢያት ሃዋርያ ኢልና ከዓ ንጠቕሶም። ንስለ ሃገር ዋጋ ዝኸፍሉ ኣቦታትና ነቲኦም ሰማእታት ክንብሎም ከለና ነቲኦም ከዓ ሃዋርያት ንብሎም። ንመን? ነቶም ንዚ ኩሉ ምረትን ቅንጅሕትን ተሰኪሞም ነዛ ሃገር እዚኣ ከም ሃገር ከቑሙ፣ ሕድሪ ሰማእታትና ከተግብሩ፣ ነዛ ሃገር ሕድሪ ሰማእታት ዝገደፉልና ከዓ ለይትን ቀትርን ነቲ ልቺ ዝወልዕዎ ከይጠፍእ፣ ዶባታ ከይትንከፍ፣ ነዚ ኩሉ መረረን ሽግርን መከራን ሰጊሮም ጎብለል ናይ ጎባልል ኮይኖም ሃዋርያት ናይ ቀርኒ ኣፍሪቃ እንተበልክዎም ድፍረት ኮይኑ ዝስምዓኩም ይኸውን። ንኣነ ግን ከም ዝደፈርኩ ገይረ ኣይወስዶን እየ። ምኽንያቱ ነዛ ንሪኣ ዘለና ቀይናን ዓለምና፣ ነዛ ንሪኣ ዘለና ሓሳዊት ዓለምና፣ ነዛ ንሪኣ ዘለና ገባሪት ዓለምና፣ ነዛ ንሪኣ ዘለና ንኽትዛረበሎ ድሕንኽ ዓለምና፣ ጎባልል ናይ ጎባልል ሃዋርያት ነቢያት ዓርሞሸሽ ክሳዶም ረጊጾም ነቲ ሕንሕነ ክፍደ ዝኽእል ናይ ሰማእታት ሕንሕነ ድፈደዮ ኣቦታት ኣዴታት ኣለውና። ሳለኦም ከኣ ኢና ተሓቢንና ንነብር። ሳለኦም ከኣ ኢና ከቢርና ንነብር። ሰማእታት ስቕ ካብ ጎልጎል ምድርባይ፣ ሰማእታት ብዙሕ ዓይነቱ። ኣቦታትና ካብ ዝፍጠሩ ጀጋኑ እዮም። ሕድሪ ተሰኪሙ ኣብ ግብሪ ዘውዕል ሓለንጊ መሪሕነት ህዝባዊ ግንባር ጥራይ እዩ ግን። ኣቦታትና ኣብ ሶማል ተሰዊኦም እዮም። ንስለምንታይ ተልካ? ንስለ ጅግንነት ጥራይ እዩ። ኣቦታትና ኣብ ሊብያ ተሰዊኦም እዮም። ንስለምንታይ? ንስለ ጅግንነት ጥራይ እዩ። ኣቦታትና ኣብ ዓድዋ ኣብ ጎንደር ከይዶም ተሰዊኦም። ንስለ ጅግንነት እዩ። ሓደ መሪሕነት ራእይ ዘይነበሮ እንተዘይኮይኑ ብኣላፋት ዝቑጸሩ ሰማእታት ተኸፊላ ኤርትራ። እዞም ኣላፋት ዝተኸፍሉ ግን ኣበይ ከም ዝወደቑ ኣይፍለጥን እዩ። ኣበይ ከም ዝዓለቡ ኣይፍለጥን እዩ። ንምንታይ ከም ዝሰንከሉ ኣይፍለጥን እዩ። ስለዚ እዚ ኩሉ እዚ እንታይ እዩ? መሪሕነት ዘይምንባር እዩ። መሪሕነት ዘይምህላው እዩ። መሪሕነት ህዝባዊ ግንባር ተምሳል ሃዋርያ ክንምስሎ ዝግብኣና ከም ሃገር ሃገር ዘቆመ እዩ። ከም መንግስቲ መንግስቲ ኣቑሙ ሃገራዊ መንነትን ሃገራዊ ፓስፖርትን ዝዓደለና ጀግና ናይ ጀጋኑ ሓርበኛ ናይ ሓርበኛ ከዓ ክንብሎም ንኽእል ነቦታትናን ነዴታትናን ማለት እዩ። ስለዚ ነዚ መሪሕነትና ንሕና ኩሉ ግዜ ጥራሕ ብኡ ጥራሕ ግን ንሕና ዘይኮንና ክንንየት፣ ንሕና ከዓ ሕድሩ ክንዕቅብ እንድሕር ኮይንና ተልእኾና ብግቡእ ክንፍጽም ኣለና። ተልእኾናን ግቡእናን ሓላፍነትና ብግቡእ ብደቂቕካ ክንፍጽም ኣለና። ከይጽላእ ኣይትበል፣ ከይትጽላእ ኣይትበሊ። ንስኻ ግቡእኻ ምዃኑ ፍለጥ። ንስለ ሃገር ዝኽፈል ዋጋ ብመስዋእትነት እንድሕር ኣብቲ ግንባር ኣሎ፣ ብጥሜትን ዕርቃን ከኣ ኣብቲ ውሽጢ ሃገር ኣሎ። እዞም ኣቦታትና ንሪኦም ዘለና ኮነሬል ክንሱ መዓርግ ናቱ ጥራሕ እዩ ሒዙ ዝነብር። እኹል ደሞዝ ኣለዎ ድዩ? ኣነ ንስኹም ንፈልጦ ብዙሕ ኣይንዛረብን ኢና። ንስለ መን እዩ ግን ዝኸፍሎ ዘሎ? ንስለይ ንስሌኹምን ንስለየ ብድሕሪት ዝመፁ ዘሎ ወለዶ እዩ። ንስለ እቲ ሕድሪ ሰማእታት ከይጠልም እዩ። ነዚ ሕድሪ እዚ ግን ንሕና ብግቡእ ብረቂቕ ክንስከሞ ይግብኣና። ስቕ ኢልካ ብይምሰል ባንዴራ ተኸዲንካ ምስዕሳዕ፣ ባንዴራ ሒዝካ ሃገራዊ ምዃን፣ እስኻ ጥራሕ ብኣፍካ ሃገራዊ ምዃን ግን ኣይኮነን። ሃገራዊ ክትከውን ግቡእ ሓላፍነትካ ምስካም እዩ። ኣብዚ ኣሎ ሌባ፣ ነቲ ሌባ ሕንቕ ኣቢልካ ክትሕዞ ግን ብጭብጢ እየ ዝብል ዘለኹ። ኣብ ቤት ጽሕፈት ሃሉ፣ ኣብ ቤት ሃይማኖት ቤተክርስትያናት ሃሉ፣ ነቲ ሌባን መታለልን ነቲ ሰራቕን ብስም ኤርትራዊ ዝሽቅጥ ሓኒቅካ ከተውጽኦ ካህን መሰልካ እዩ፣ ግቡእካ እዩ። ዓለም እንተኾንካ ኸኣ ግቡእካን መሰልካን እዩ። እዚ ምስ ትገብር ከምቲ ኣብቲ ክሳድ ግንባር ዘሎ ዝጣማጠም ዘሎ ኣብቲ ግንባር ዘሎ ዋርሳይ ከምኡ ከም ዝኾነ ናትካ ሓላፍነት ከኣ ዘይምዝንጋዕ እዩ ወይ ከኣ ምፍላጥ እዩ። ስለዚ 20 ሰነ ክንዝክር ከለና 20 ሰነ ኣብዚ 24 ወርሒ ወይ ኣብዚ 12 ወርሒ እንታይ ጌርና፣ እንታይ ከ ክንገብር ይግብኣና? መጽብዓታትናን ሕድርናን ንሕድሰሉ እዩ። ብዘይ ቀልዓለም ኩሉ ኣብዚ ሃገር እዚ ዝሰርሕ፣ ኩሉ ኣብዚ ሃገር እዚ ለይትን ቀትርን ዝዓዪ ንስለይን ንስሌኹምን እዩ። ኣብዚ ዲያስፖራ ግን ጌጋታት ኣሎ፣ ሽሕን ሚእትን ኣሎ። እንታይ እዩ እቲ ጌጋታት እንድሕር ኢልና፣ ከምቲ ዝበልኩኻ እሞ ግበር፣ እንታይ ምዃኑ ሽዑ ክትረኽቦ ኢኻ። ንስኻ ነቶም ተኣልዮም ስድራ ቤት ተሌፎን ኮንታክት ግበር። ወርሒ ወርሒ እንተዘይኮነ፣ ዋላ ኣብ ዓመት ክልተ ግዜ ሓንቲ ግዜ ስደደሎም። ጥራሕ በቲ ንስኻ ትሕዞ ኣፍካ ፋይልካ ዓጺኻ ጥም ኣይትበል። ሓቂ ክትረኽቦ ደሊኻ ርኸቦም። ኣይጽግመካን እዩ ሰብ ክትረኽቦ ኣብ ኤርትራ ሎሚ። ዞባ ጋሽ ባርካ ድዩ? ወዲ ተሰነይ እንተኾይኑ ኣብ ተሰነይ ዘሎ ኣብዚ ሽሕን ሚእትን ኣሎ። ኣብቲ ናትካ ፕሮፋይል ወዲ ተሰነይ ደልየ ኣለኹ በል። ኣብ ኣቑርደት ድያ ደላ በጺሓትካ ዶ ወዲ ኣቑርደት ደልየ ኣለኹ ኢልካ ሸር ግበር እሞ ሽዕኡ ተሌፎን ኣድራሻን ናይቲ ሰብ ክቡኻ እዮም። ዓለምና ኣብ ሃርድ ዲስክ ክንድዚኣ ትኾን ሰፊራ ስለ ዘላ። ነቶም ዝተዋሃብካዮም ኣድራሻ ተሌፎን እንድሕር ዘይተዋሃብካ ርኸቦም እሞ ሽዕኡ እንታይ ረኺቦም እንታይ ከ ኣይረኸቡን እንታይ ከ ክግበረሎም ንስኻ ኸኣ ኮንታክት ግበር ኢኻ ምስቲ ትገብሮ። ጥራሕ ኣብኡ ከሎና ከፊልና እንድሕር ንኸይድ ኮይና ኣነ ብናተይ መጽናዕቲ ብናተይ ዝገበርክዎ ዓቢ ሓጓፍ ኣሎ፣ ሰማይን ምድርን ፍልልይ ኣሎ። እዚ ዘጋጠመና ኣብዚ ዝዝረብ ስለ ዘይኮነ ኣብዚ ክዛረበሉ እሞ ፍቓደኛ ኣይኮንኩን። ጉድለታት ከም ዘሎ ግን ኣብኡ ከለኹ ፈይ ኣቢለልኩም ክሓልፍ እደሊ። ምናልባት ግን እዚ ሕጂ ኣብዚ ተኣኪብና ሽምዓ ንውልዓሉ። እቲ ሽምዓ ምውላዕ፣ እቲ ምዝካር ዓመታዊ እንታይ እዩ? መጽብዓና ንሕድሰሉ እዩ። ኣብዚ ኸማን ስኻ 20 ቅርሺ፣ 100 ቅርሺ ኣወፊኻ ምኻድ ጥራይ ኣይኮነን ግን። እንታይ ደኣ? እዚ ብቐንዱ ናትና ልምዲ እዩ። ተኣኪብናስ እንታይ ጌርና እዩ? ካብ ከምዚ ግን ኣነ ብናተይ ምርጫ እንታይ ምበልኩ? ተኣኪብናሲ እንታይ? ዋላ በብ10 እስኪ ፋሚሊ ንሓዝ። ዋላ ሓደ ሰብ እንድሕር ጽግመና ኮይኑ፣ በብሓሙሽተ እስኪ ፋሚሊ ሰብ ንሓዝ። ሓሙሽተ ሰብ እስኪ ንኹን። ዋላ ብ5 ቅርሺ እስኪ ኣብኡ እስኻ ዕቁብ እቶ፣ ክንዳ ካፈ ኸድካ ትሰትዮ እትዎ እስኪ። ድሕሪ 5 ወርሒ፣ 6 ወርሒ ግንጽል ኣብሎ እሞ፣ ሓንቲ ስድራ ቤት ክኣልየልካ እዩ። እንድሕር ሕምቕ ዝበልካ ከምዚ ኸማይ ኮንካ፣ ሓሙሽተ ሽዱሽተ ሰብ ተኣከብ፣ ወይ ከዓ 10 ተኣከብ። ሓንቲ ፋሚሊ ሓዝ፣ ብልቢ ትፈትዋ፣ ብልቢ ተፍቅራ። ንስለ ንዓኻን ንስለ ንዓይን ብልቢ እናፍቀሩና ሰማእታትና ስለ ዝሓለፉ እዩ። ኣዴኻ ሓንቲ ግዜ ጥራሕ ኣይኮንካን ትሕውለላ፣ ኣዴኻ ሓንቲ ግዜ ጥራሕ ኣይኮንካን ትሰደላ። እሳ እውን ኣዴኻ እያ። ምኽንያቱ እቲ ንዓኣ ክኣሊ ዝግብኦ ንስለይን ንስሌኻን ኣብቲ ግንባር ተሪፉ ኣሎ። ምኽንያቱ ንሳ እውን ሰበይትኻ እያ። ምኽንያቱ እታ ሰብኣያ ኣብቲ ግንባር ኣሎ ተሪፉ። እቶም ቆልዑ እውን ደቅና እዮም። ምንታይ ንዓይን ንዓኹምን ክብሉ ደቆም ናብርኦም ገዲፎም ኣብቲ ግንባር ሓሊፎም። ነዞም ዝሓለፉ ብግብሪ ክንዓየሉ ግባኣና። ኣብ ዲያስፖራ ብግብሪ እስኪ ነፍሲ ወከፍ 60,000 ሰማእታት ተለና ክንደይ ሚልዮን ኣለና ኣብዚ እስኪ ነፍሲ ወከፍና እስኪ ንማቐሎም። ኣብ ርእሲ እቲ መንግስቲ ድሕግዞም እየ ድብል ዘለኹ። መንግስቲ ይሕግዞምን ይኮነን ትሕቶ ክትፈልጥዎ ዘለኩም። መንግስቲ ውሕሉል ቁርዑይ ዝኾነ መሪሕነት ኣለና። እቲ ዝዓቕሙ ዝግብኦ ስድራ ሰማእታት ትእለ እያ። እቲ ዝዓቕማ ዝግባእ ሰይቲ ስዉእ ትእለ እያ። ንሕና ግን እሱ ኣኻሊ ድዩ ምስዚ ዘሎ ክቡር ናይ ደለናዮ ዘመን ማለት እዩ? ኣኻሊ ይኮነን። ኣኻሊ ክኸውን መመላእታ ንሕና ኸኣ ክንህብ ኣለና። እዚ ነፍሲ ወከፍ ትስሕትዎ ይብልኒ እየን። ዓመት ዓመት ከኣ ዝዛረበሉ ኣነ። ስለዚ ዓመት ዓመት ግን መጽብዓታትና ንሕድስ። መጽብዓታትና ሕዲስና ግን ብግብሪ ንዕየየሉ። ብግብሪ እንተዓይና እምበር ፖስት ስለ ዝገበርና፣ ስለ ዝነባዕና፣ ናይ ሓዘን ሙዚቃ ስለ ዝወላዕና፣ እዚ ይኮነን ንሰማእታት ደበሶም። ደበሶም ካብዛ ሎማዓንቲ እዚኣ ሎማዓንቲ ንስኻ ኣብ ሓንጎልካ ስፍር ሓንቲ ፋሚሊ ሓዛ ኣብዚኣ ትሓዛ። እታ ፋሚሊ ደሊኻ ርኸባ። ኮታ ክወሃበካ እዩ። ዋላ ነቲ ኮታ ዋላ እንድሕር ንስኻ ድንጉየካ ኮይኑ፣ ካብቲ ኤምባሲ ከባቢትካ ዘሎ ትድንጉየካ፣ ቴሌፎን ደውል ነዴኻ። ሰይቲ ስዉእ ኣላ ርግጸኛ ኣብ ጎንኻ። ኣደ ስዉእ ኣላ ርግጸኛ ኣብ ጎንኻ። ሃብኒ ቴሌፎን ኣበላ። ሓዛ ብሕልናኻ ክትዓግብ። ብሽም ጥራሕ ደይኮነ፣ ብሕልናኻ ክትዓግብ ሓዛ። እንተሓመቃ ኣብ ወርሒ ሓደ ግዜ ክልተ ግዜ 10 ቅርሺ ዋላ ስደደላ ኣዋህልል ኣቢልካ። እዚ እንተጌርካ ኢኻ ንስኻ ኣነ ሕድሪ ሰማእታት ገይረ። ሕድሪ ሰማእታት ክንብል ከለና ስዉእ ናይ ኤርትራ ፍልይ ዝበለ እዩ ኣብ ዓለም። ብህይወቱ ከሎ ደመዝ ኣይነበሮ፣ ብህይወቱ ከሎ ዕርፍቲ ይነበሮ፣ ብህይወቱ ከሎ ስድሩ ያለ። ንስለይ ንስሌኹም 40 ዓመት 50 ዓመት ኣብ ግንባር ኣለዉ ኣቦታትና። እቶም ዝዓበዩ 80 ዓመት ዕድሚኦም ምሉእ። ካብ 1961 እንተቆጺርና ስጋዕ ሕጂ ኣርካናት ኣቦታት ናሳቶም እዮም። ምስዚ ናይ ደቡብ ዘሎ ተንቤን ክሳድ ብክሳድ ተሓናነቑ ደቂ 70 ደቂ 80 ኣቦታትና እዮም። እዚኦም እዮም ኣቦታትና። እዚኦም እዮም እቶም ምዑታት ንብሎም ኩሉ ግዜ ንዛረበሎም። እዚኦም እዮም ነቶም ሃዋርያ ወይ ከዓ ነቢያት ኢለ ኩሉ ግዜ ዝዛረበሎም ኣነ። ናይ 20 ዓመት 30 ዓመት እንታይ ከም ትኸውን ዓለም ዝትንበዩ፣ ናይ 50 ዓመት 60 ዓመት እንታይ ከም ዘድልያ ንኤርትራ ዝትንበዩ፣ እንታይ ከም ድመጻ ዝፈልጡ፣ እንታይ ከም ዘድልያ ዝፈልጡ ትንቢት ሃዋርያ ኢለ እነዞም መሪሕነት ህዝባዊ ግንባር እንተሰመኽዎም ምናልባት ካልእ ክመስለኩም ይኽእል ይኸውን እዩ። ነብዚ ክብል ከለኹ ግን እዛ ሃገር እዚኣ ዋጋ ተኸፊልዎ እዩ። ረቂቕ እቲ ዝረቐቐ ዋላ ብሃይማኖት እየ ዝብለኩም ዘለኹ። ኣነ ኩሉ ኢደይ ድቱ ንስለ ሃገረይ ዝጥንቅፍ ዋላ ሃይማኖታዊ ሸሞንተ ቀቢዕ ዘለዎ ኣነ ንሕስያ ዘይገብረሉ ኣነ። ጸሊም ዝተኸድነ ኣይሕፍረኒ፣ ብጫ ዝተኸደ ኣይሕፍረኒ። ነዛ ሃገር እዚኣ ዝጥንቅፍ እንተኾይኑ ዋላ ውሽጢ ሃይማኖት ዘሎ ኢድካ ንላዕሊ ኢኻ ክትብሎ ዘለካ ብግዚኡን ሰዓቱን። ካህን መሰል ኣለካ ኣብዚ ግቡእካ ቤተክርስትያንካ ክተጽሪ መሰል ኣለካ። ነዛ ሃገር እዚኣ ኣጽሪኻ ንወለዶ ግደፈላ። ጥራሕ መጠምጠምያ ጌርካ ምቕዳስ ኣይኮነን። ነዛ ሃገር እዚኣ ትጎድእ እንተሎ እወ ንስኻ እውን ለይትን ቀትርን ኣብቲ ቤተክርስትያን ዕየየላ። ምኽንያቱ ዳዊት እንታይ ከም ዝገበረ ነፍሲ ወከፍ ካህን ትፈልጥ ኢኻ። ንስለ እስራኤል እንታይ ከፊሉ ዳዊት? ካህን ሃገር ኣይምልከቶን እዩ ዝበሃል እዩ። ነዚ ናይ ሓደ ሓደ ኣዘራርባታት ኣሎ። ካህን ክቃወም መሰል ኣለዎ ኣብዚ መራኸቢ ብዙሃን። ካህን ስለ ሃገር ክዛረብ ግን ኣይምልከቶን እዩ። ምኽንያቱ ሓደ ኣባ ዝረኣኽዎም ስለ ሃገር ስለ ዘግጠሙ ኣብዚ ክንደይ ክላባት ውሕውሕ ድብሉ ርኤ። ኣንጻር ሃገር ግን ናይ ስእሊ ክቡር ፕረዚደንት ሃገር ኤርትራ እንዳረገጹ 7 ኪሎ መስቀል ገይሮም ግን ዝዛረብ ሰሚዐ ኣይፈልጥን እየ። ካህን ዳጻረፍ ድዳ እዞም ላይፍ ገይሮም ዝጻረፉ ካህናት ዳ ሓንቲ መዓልቲ ተዛሪብኩሞም ዘይትፈልጡ። ንሳቶም መሰሎም እዩ ይጻረፉ፣ ናቶም ስራሕ እዩ። ካልእ ተልእኾ ኸኣ እዩ ዘለዎም። ምኽንያቶም ዓዶም ተሳዒራ፣ ዓዶም ከይትሰዓር ነይሩ ቀደም፣ ሕጂ ኸኣ ዓዶም ተሳዒራ፣ ዓዶም ክትወርር ተሓሲባ፣ ዓዶም ከኣ ነቲ ክትወሮ ዝሓሰበት ሪኣ ስኢናቶ፣ ባሕሪ ሪኣ ስኢናቶ፣ ልሙዕ ገሽ ባርካና ሪኣ ስኢናቶ፣ ዓሳ ድሕለብ ባሕርና ተመንያ ስኢናቶ። ስለዚ ኣቕሽሽቲ ናይዚኦም ክጻረፉ ውዕሉ ብስም ኤርትራዊ። ኣነ ኤርትራዊ እየ ኢለ፣ ኣነ ሓደ ቀሺ ክስቶ ይብለካ፣ ኣነ ሓደ ቀሺ ክስቶ ይብለካ፣ ኣነ ሓደ ጳጳስ ክስቶ ይብለካ፣ ስቕ ኢሉ ኣነ ሓደ ሸኽ ክስቶ ይብለካ። ሙሉ መዓልቲ ክግዕር ውዕል። ንስለ ኤርትራ ግን እንታይ እዩ ዝግበር? ንስለ ኤርትራ ዝዛረብ ካህን ግን የለን። ሓደ ሓደ ግዜ ኣብ ገለገለ ደቕልበሉ ማለት እዩ። ኣነ እናቕለብኩ ስለ ዝኸይደ ንሃገርና ይባርኸልና ዝብሉ ኣቦታት ኣለዉ ኣብቲ ቤተክርስትያን። ምኽንያቱ ኣብቲ ጽሑፍ ግን ኣብቲ ውዳሴ ማርያም ኣነ ብናተይ ዝረኸብክዎ ደንበብክዎ ኩሉ ግዜ እንታይ እዩ? ንመራሒ ሃገር ክትጽሊ ኣለካ፣ ንስለ ሃገር ክትጽሊ ኣለካ። ናይ መን ሃገር? ነታ ንስኻ ዘለኻያ። እታ ቤተክርስትያን ናይ መን እያ? ናይ ኤሪትራ። ኤሪትራ ንምድማጽ ዘሕፍሮም መራሕቲ ሃይማኖት ግን ኣለዉ። እታ ኤሪትራ ትበሃልሲ ምድማጽ ዘሕፍሮም ኣለዉ። ቤተክርስትያን ንምንታይ ደኣ ከፊትካዮ? ንስለ ሃገር ክትጽሊ ኢኻ። ንስለ ሃገር ጸሊ፣ ንስለ መራሒ ሃገር ጸሊ። መራሒ ሃገር እንዳጸረፍካ ካህን እየ ትብል። ንሃገር እንዳቃለልካ ኣነ መራሒ ሃይማኖት እየ ትብል። እዚ እቲ ድሕዝን እምበር ንስለ ሃገርካ ትቃለስ መራሒ ሃይማኖት ክትህሉ ግቡእኻን ሓላፍነትካን እዩ። ኣብ ሃይማኖትካ እዚ ማእለያ ዘይብሉ ኣብ ልዕሌና መሓውር ተሰዲዱ ስለ ዘሎ እየ። ካህን ዘይግብኦ ካህን ይኸውን፣ ጳጳስ ዘይግብኦ ጳጳስ ይኸውን። ሕርኽርኽ ድብለኒ ኣይኮንኩን ሄኖክ፣ ከምቲ ናይ ቀደም እየ ዘለኹ። ምናልባት መነባብሮይ ንዓይ ካልእ ዓጢጥኒ እንተዘይኮይነ፣ ጳጳስ ክኸውን ዘይግብኦ ካልእ ጸሊም ቆቢዕ ይኸድንዎ። ካህን ዘይከውን ካህን ይኸድንዎ። ነቲ ካህን ከ ተኣጊድካ ኣለኻ፣ ተወጊዝካ ኣለኻ ካብሉ ሕፍር ኣይብሉን እዮም። ንምንታይ? ስለ ሃገር ለይትን ቀትርን ስለ ዝዓዪ። ስለዚ ንሕና ኩሉ ግዜ ኣብ ኩሉ እቲ መንግስትና ለይትን ቀትርን ነዛ ሃገር እዚኣ ረክበና ኣሎ። ሓላፍነት ናትና ግን ኣብ ቤተክርስትያን ዘለኻ ብዛዕባ ቤተክርስትያን ኣጽሪ። እዎ ኣጽርዮ። ኣብ መስጊድ ዘለኻ ብዛዕባ መስጊድካ ኣጽርዮ። ሽኽ እንዲኻ ኣጽርዮ። ንምንታይ ደኣ ሰማእታትና ሓሊፎም? ነንሕድሕድካ ውሑ ክትብል 20 ቤተክርስትያን ክትፈላሊ? ኣብዚ ኤውሮጳ ግርም ዝብለኩም ኣብ ሓደ ዓዲ ሓሙሽተ ቤተክርስትያን ኣሎ። ኣብ ሓደ ዓዲ ክልተ ቤተክርስትያን ኣሎ። እቲ ሓደ ላዕሊ ኮይኑ ይረኣየካ፣ እቲ ሓደ ኸኣ ነቲ ታሕቲ ታሕቲ ገብሮ። ኣብቲ ውሽጢ ኣቲኻ ነቲ ሓቂ ክተጽንዖ ለይትን ቀትርን ተጽዒርካ ግን ኣብዚ ን21 ክፍለ ዘመን እንታይ እዩ? ከምቲ መጽሓፍ ቅዱስ ዝብሎ ኣብቲ ናይ መወዳእታ ዘመንሲ ወርቂ ዝኸብረሉ፣ ብሩር፣ ወርቂ ዝሓስረሉ፣ ብሩር ዝኸብረሉ ክመጽእ እዩ ዝብል። ሓሳዊ ሓቀኛ ኮይኑ ይርከብ። ሓቀኛ ኸዓ ትሕቲ ሰብ ጽቀጥ። እዚ እንታይ እዩ እንተ ኢልካ፣ ሕጂ ኣብ ነብሲ ወከፍ ንስኻ መጽናዕቲ እንድሕር ጌርካ ብናትካ፣ ኣነ ቤላው ለክዓካ ኣይፈልጥን እየ፣ ኣይፈቱን እየ ኣነ። በለካ ለኽዓካ ንሓደ ኣነ ከጸልም ንሓደ ኣይብልን እየ። ብናተይ በታ ድርት ዓቕመይ ግን መጽናዕቲ ግን ገብር እየ። መን እዩ እንታይ እዩ ኣየጸግመንን ኢኻ። ብሓይሊ ተፈጥሮኻ ብብልሒ ኣይኮንኩን። እንታይ ይመስል? ካበይ እዩ ተባላሹ ዘሎ? እንታይ እዩ ተባላሹ ዘሎ? እንታይ እዩ ኸ ዝኸውን ዘሎ? መን እዩ ኸ ደባላሽዎ ዘሎ? መራሕ ሃይማኖት እየ፣ ኣነ ጸሊም ተኸዲነ፣ ኣይበቆን እየ፣ ኣነ ጻዕዳ ተኸዲነ። ኖ። እንድሕር ቅኑዕ ኮይኑ፣ እዎ፣ ስገደሉ፣ ተሳለሞ። ዘይቅኑዕ ተኾይኑ፣ ኢድካ እግርኻን ግን ንስኻ ክተጽንዓሉ ዝግባእካ ንዝምልከቶ ኣካል ጥራሕ ሕልፎ። ዋላ ንስኻ ተጸሊእኻ ኢና ትጽልኢ። ንዝምልከቶ ኣካል ግን እዝን እዝን ኣሎ ኢልካ ሕልፎ። ሽዑ ነዛ ሕድሪ ሰማእታት ኣተግቢረዮ ኣለኹ ክትብል ኢኻ። ሰማእታት ነዛ ሃገር እዚኣ ኣብ ውሽጣ፣ ኣብ ደጊኣ፣ ኩሉ ለይትን ቀትርን ዘይጠፍእ ብርሃን ወሊዖም እዮም ከይዶም። ዘይጠፍእ ብርሃን ከኣ ሓው ንሓው ዘይበኣሰሉ፣ ሓው ንሓው ዘይተሓማመየሉ፣ ካህን ንካህን ዘይጻረፈሉ፣ ሓላፊ ንሓላፊ ዘይቋየቐሉ እዩ። ንዑ እዮም ኢሎም ሰማእታት ሓሊፎም ከይዶም። ገይሮሞ ኸ እዮም። ንዕኦም ወኪል ናቶም ዝተቐበሉ ግን ሰባት ንኽትብሎም ዘጸግመካ፣ ሃዋርያት እንተበልካዮም ከኣ ከይውሕዶም ከኣ ትፈርሕ። ሓደ ሃዋርያ ሲ መንግስተ ሰማይ ክወርስ ኢሉ እዩ ቁልቁል ኣፉ ዝሽንከርን ብኻራ ድሕረድን። ግን ንሕና ኩሉ ግዜ ክንፈልጦ ዘለና፣ ሓንቲ ደቂቕ እሞ መጸኩም እዩ ሓንሳብ። ይቕሬታ ሓንሳብ። ኦኬ፣ ይቕሬታ። ሕጂ ንሕና ኩሉ ግዜ ኣብዚ ክንፈልጦ ዘለና፣ እቲ ኣብቲ መሪሕነት ናትና ከም ሰባት እንተመዚንካዮም ሰባት እውን ኣይኮኑን። መንግስተ ሰማይ ክወርስ ሓደ እንታይ ይገብር? ይስየፍ። ኣብ ክርስትና እየ ዝብል ዘለኹ፣ ኣብ ሃይማኖት ምስልምና ኸ ከምኡ። ነዛ ስጋ እዚኣ ግን ሓንቲ መዓልቲ ኣኽቢርዋ ዘይፈልጥ፣ ኣነ ዓለም እየ እንተ ኢልካ ዝተኣምኖ ዶ? ንኽጸድቕ ኢሉ ዘይኮነስ ሕድሪ ሰማእታት ከይጠልም ኢሉ። ስለዚ ንሕና ኩሉ ግዜ ከም ኤርትራውያን ክንገብሮ ዝግብኣና፣ ነዚ ዝግበረልና ዘሎ በቦታትና ኸዓ ክነቕልበሉ ኣለና። በዴታትና ማለት እዩ፣ ኩሎም ብሓፈሻ በቦታት ጌርና እንተተዛረብና። ኣብዛ ሃገርና ዘይክፈል ዋጋ የለን። ብህይወቱ ዘሎ ዋጋ ከፍል፣ ዝተሰወአ ዋጋ ከፊሉ ይሓልፍ እዩ። ንሕና ተቐበልቲ ሕድሪ ግን ኣብ ምንታይ ኣለና እንድሕር ኢልካ፣ ኣብ ምቁያቕ ጥራሕ ንውዕል። ነዛ ሃገር እዚኣ ምቁያቕ ጥራሕ ድዩ ዝጠቕማ? ኣይኮነን። እንታይ ደኣ? ሕድሪ ሰማእታት ብግቡእ ንስኻ ክትዓየሉ ኣለካ። ብግቡእ ክትዓየሉ እንተኾንካ ኸዓ ጽልኢ ክትከፍለሉ ኢኻ፣ ማእሰርቲ ክትከፍለሉ ኢኻ፣ ብዙሕ ነገር ከጋጥመካ ካልእ ኣብ ህይወትካ። ኣብ ኩሉ ግን ረቂቕ እምበር መንበድበዲ ግን ኣይንኹን። እወ፣ መንበድበድቲ ዘይኮናስ ረቀቕቲ ብዕምቆት ነለልዮ። ብኹሉ መሓውር እየ ዝብል ዘለኹ ኣነ። ኣብ ሃይማኖት፣ ኣብ ዓለም፣ ነዛ ሃገር እዚኣ ሳዕቤን ከምጽእ ዝኽእል እዳውካ ኣጣሚርካ ኣይትርአ። ስለዚ ንሕና ሕድሪ ሰማእታት ግን ካብ ምቑዛም፣ ካብ ምብካይ፣ ዓመት ዓመት ድብሎ እዩ። ሕጂ እውን ክደግመልኩም እየ። ነፍሲ ወከፍ ሕማቕ ከምዚ ኸማይ እየ ድብለኩም። ዘይረብሕ እንተኾይኑ ሓንቲ ቆልዓ፣ ሓንቲ ስድራ ቤት ክሕዝ ኣለዎ። እዚኣ እያ እታ ደበስ ትበሃል። ስቕ ኢልካ ኣብዚ ማስ ሜዳ ባንዴራ ተኸዲንካ ምንባዕ ምብካይ፣ ሓንቲ መዓልቲ ዘኪርካዮም፣ ሓንቲ ኣብ ዓመት ሓንቲ ሽምዓ ዘኪርካሎም ኣኻሊ ኣይኮነን። እዚ ንሰማእታትና፣ ንስድራ ሰማእታትና ኸ ደበስ ኣይከውን እዚ። ደበስ ብውልቂ ምስ ንሕዝ ጥራሕ እዩ ደበስ ዘሎ። እንተሓመካ ብማሕበር ከኣ ተጠርነፍ። እዚ ንገብሮ ብዓመት ከድና ነዋፅኦስ ኣዋፅኤ ኣኺልኒ 100 ቅርሺ ዋፅኤ፣ 30 ቅርሺ ዋፅኤ ከምኡ እዩ ትበል። እሱ ኣኻሊ ኣይኮነን። እሱ ካልእ መድረኽ ኣለዎ። ካልእ መድረኽ ኣለዎ። መድረኽ ናትካ ፍለጥ ግን ንስኻ ሓዝ እሞ በቲ ዝበልኩኻ እንድሕር ንስኻ ደይሰለጠካ ኸ ነዴኻ ነቦኻ ደውል፣ ኣብቲ ጎረቤትካ ሰይትስውእ ኣደ ስውእ ኣላ ካብኡ ባዕልኻ ሓዝ። ናይ ሕልና ዕግበት ከኣ ክትረክብ ኢኻ። ብሕልናኻ ክትዓግብ ጥራሕ ኸኣ መሰልካን ግቡእኻን እዩ። ምኽንያቱ ንሕልናኻ ድዕግብ ሰማእታት እዮም ተኸፊሎምልካ። ንሃገራዊ መንነትካ ዘኽብር እዩ። ንልእላውነትካ ዝዕቅብ እዩ። ስለዚ እቶም ኣብቲ ሃገር ዘለዉ ኣቦታትና ለይትን ቀትርን እዛ ሃገር እዚኣ ከይትድፈር ብውሽጢ ይኹን ብዓዲ ለይትን ቀትርን ኣዕሪፎም ኣይፈልጡን እዮም። ንሕና ኸኣ እጃምና ነበርከት። ኣብዚ ምናልባት ሓደ ሓደ ግዜ ደሰክፈካ ነገር ኣብዚ ማስ ሜድያ እንታይ ኣሎ ተልካ ምጽራፍ ከም ልምዲ ወሲድኩሞ። ኣብቲ ሶሻል ሜድያስ ከም ልምዲ ወሲድኩሞ። ጸርፊ እንታይ እዩ? ትርጉም ይብሉን። ብፍላይ ንኤርትራዊ ክትጸርፎ ዕድሜኻ ሙሉእ ኖ። ተጋጊ ኣርሞ፣ ኣይተጋግየን ከኣ ምስኡ ዓርኪ ኾንካ ሓውኻ ኺድ። ተጋግየ ኣርማ፣ እንዘይተጋግየ ተኾይና ከኣ መዓስ እዩ? ማይ ምስ ሃረመ ኩሉ ግዜ እንታይ እዩ? ሳዕሪ በቁል እዩ። ስኻ ጥራይ ጥዑም ተዛሪብካ ኺድ፣ ጥዑም ከኣ ተዛሪብካ ኺድ። እቲ ዘረባ ናትካ ምስ ተረድኦ ኣብ ሓንጎሉ ክበቁል እዩ። ክበቁል እዩ ከዓ ናታ ኣብቲ ሓንጎል ናይታ ዝተዛረብካዮ ወይ ዝተዛረብካዮ። ስለዚ ንሕና ኩሉ ግዜ ዕድሜና ሙሉእ ኣብዚ ምፅራፍ ዘየድሊ ዝኢልካ ንሓደ ምፃ ኣቢልካ መዕረቢ ፀሓይ ክትገብሮ ንስኻ ህይወትካ ንስኻ ኢኻ ቅድም መጀመርያ መዐቀኒ ሓንጎልካ ክትገብሮ። ሓደ ብፍላይ ኣብቲ መሪሕነት ናይ ማስ ሜድያ ዘለኹም ኩሉ ግዜ ዝዛረቦ ኣብ ነንሕድሕድኩም ኣይትቃንኡ፣ ኣብ ነንሕድሕድኩም ኣይትፀራረፉ፣ ኣብ ነንሕድሕድኩም ቅንኢ ተምፅኡ። ብዛዕባ ሃገር እንድሕር ኮንካ ነዛ ሃገር እዚኣ እጃምካ ጥራሕ ግበረላ። ንስኻ ነቲ ዝመስለካ ተዛሪብካ ውረድ። ክስቶ ከምዚ ኢላቶ፣ ክስቶ ከምዚ ኢልዎ፣ ኣደይ ክስቶ ከምዚ ኢላ፣ ኣደይ ክስቶ ከምዚ ኢለን፣ ክስቶ ከምዚ ኢሉ፣ ክስቶ ከምዚ ገይርዋ፣ እዚ ግዜኡ ኣይኮነን። ካባይን ካባኹም ዘይኮነ ካብ ዓይኒ ዓራት ዝበዝሕ መሪሕነት ኣለና። ገበን ጌርካ ብሰዓትካን ግዜኻን ትሕተተሉ። ገበን ኣይገበርካ ካዳ ሓተካ ሰብ የለን። ኣብዚ ግን ባዕልኹም ጠበቓ፣ ባዕልኹም ቤት ፍርዲ፣ ባዕልኹም ገበርትን ሓደግትን፣ ባዕልኹም ፖሊስ። እዚ ከሕፍረና ግብኦ። ብፍላይ ኣብዚ ሕጂ ኣብዚ ንፍላይ ናይ ናጽነት ናይዚ ሕጂ ዘለና 21 ክፍለ ዘመን ዝደለናይ ሕጂ ናይ መበል 23 ናጽነትና እዚ ፍልይ ዝበለ ናጽነት እዩ ንዓና። እዚ ናይ ሰማእታትና ኸዓ ፍልይ ዝበለ እዩ። ኣብ ኤርትራ ክእጎድ ዝተሓስበ ሓዊ እታ ክትኣጉድ ዝተሓስበት ኣብ ገዛኣ ተኣጒዱ። 106 ታርጌት ኣብ ኤርትራ ተኣሲሩ። ካብ ድነኣሰት ስጋዕ ድዓበየት ትካላትናን ዲጋታትናን ኩሉ ነታ ሃገር ብልጽግና ዝግባእ ተኣሲሩ። እዚ ኣብ ልዕሊ ኤርትራ ክዘንብ ዝሓሰበ ኣይሂ ግን ሳላቶም ምዑታት ሓይልታት ምክልኻል ኤርትራን ሳላቲ ምዑት መሪሕነትና ሳላቲ ረቂቕ መሪሕነትና እንታይ ከም ድመፁ ኣቐዲሙ ድፈልጥ ባዶ ኮይኑ ተሪፉ። ገረወኛ ተሰሪቕና፣ ጠስሚ ተሰሪቕና፣ ኣዴና ተዓሚጻትና። ጠስሚ ድዩ ተሰሪቕዎም፣ ገረወኛ ድዩ ተዓሚጽዎም? ቅድም መጀመርያ ነተን ኣእዳዎምን ነተን ልሳኖምን ክገትኡ ይግብኦም ነይሩ። ኣእዳውካ ኣብ ገዛ እንዳማትካ እንድሕር ወጥወጥ ተብል ኮንካ፣ ልሳንካ ንዘይምልከተካ ሰብ እንድሕር ተረስሕ ኮንካ፣ ብግዚኡን ሰዓቱን ከምቲ ፍላስፋ ወዲ ኤፍሬም ዝበሎ ክትርከቦ ኢኻ። ስለዚ ንሕና ኣብኡ ኣቲና ንዛረብ ኣይንደልን ኢና። እቲ ንሕና ኣብ ልዕሌና ተወጢኑ ዝነበረ ግን ቀሊል ከም ዘይነበረ ነፍሲ ወከፍ ሰብ ኤርትራዊ ፈልጦ እዩ። ነዚ ቀሊል ዝገበሮ ግን ንሕና ብሉፃን ሕሩያን ከም ንኸፈልና ሕጂ እውን ሕርኽርኽ ክብለኩም የብሉን። ከፊልና ኢና። ምኽንያቱ ዓወት ክመጽእ ከሎ ዋጋ ከይከፈልካ ዝመጽእ የለን። ዓወት ኣሎ ኢሎምኻ እንድሕር ኮይኖም ብዘይ ዋጋ ኣርተፊሻል እዩ። ምኽንያቱ ሰማእታት ከይከፈልካ ናጽነት ዝመጽእ የለን። ሰማእታት ከይከፈልካ ልእላውነት ዝዕቀብ የለን። ልእላውነትና ክንዕቅብ ብሉፃን ሕሩያን ከፊልና ኢና ንነብር። ሓያል መሪሕነት ከ ኣለና። ከም ሃዋርያ ዝምስሎ ኩሉ ግዜ ሓያል መሪሕነት ኣለና። ናይ 80 ዓመት፣ ናይ 100 ዓመት ደይኮን፣ ናይ 200 ዓመት ኣሚቱ ዝኸይድ። ነዚ ሃገር እዚ እንታይ ጠቕሞ? ነዚ ወለዶ እዚ እንታይ ጠቕሞ? እንታይ ከ ክገብረሉ ኢለን? ስጋብ ሕጂ ጽሩይ ማይ ሰትዮም ኣይፈልጡን። ከርተት ይብሉ ኣለዉ ስጋብ ሕጂ ኣቦታትና። ንሓግዞም እየ ድብል ዘለኹ። ንሓግዞም። ብምንታይ ኢና ንሕግዞም? ነንሕድሕድና ንፋቐር። ነዛ ሃገር እዚኣ ክጎድእ ዝመጸኻ ሓኒቕካ ኣውጻዮ። ተጻላኣሉ፣ ተኣሰረሉ፣ ከሰክፈካ ይብሉ። ኣብ ኩሉ እዩ መሓውር ነዛ ሃገር እዚኣ ንምፍልላይ፣ ነዛ ሃገር እዚኣ ኮንቱ ምግባር ዘይተኣልመ ነገር የለን። ብምዕራባውያን ይኹን በዞም ናይ ደቡብ ጎረቤትና ይኹን ዘይተገብረ ነገር የለን። ሓያል መሪሕነት ስለ ዝጸንሓና፣ ነዊሕ መሪሕነት ዝጥምት መሪሕነት ስለ ዝጸንሓና ግን ኩሉ ኮንቱ ናይ ኮንቱ ገይርዎም። ስለዚ ንሕና ኩሉ ግዜ ኣብዚ 20 ሰነ ኩሉ ግዜ ምናልባት ከምቲ ዓመት ዓመት ዝዛረቦ ፍልይ ዝበለ ኣይዛረብን እየ፣ ግን እንተሓሚቕና እንተሓሚቕና ስድራ ቤት ሓንቲ ንሓዝ፣ ካልእ ንግደፎ። ቆይቁ ንግደፍ፣ ዘረባ ንግደፍ። ዘይተምሃረ ተሎ ተምሃር፣ ዘይትሰርሕ ተለኻ ስራሕ፣ ትሰርሕ እንተለኻ ገንዘብ ኣዋህልል። እዚ ጥራሕ እዩ ንሕና ደድልየና። ኣብ ሓፂር ግዜ ምናልባት እንታይ በለ ሄኖክ ክትብሉ ኢኹም፣ ድሕሪ ነዊሕ ድዩ ሓፂር፣ ውሑዳት ዓመታት እዩ ተሪፍና ንዓድና ጠቕሊልና ንኸደሉ። ምኽንያቱ ሰብ ካብዚ ንኣፍሪቃ ክስደድ እዩ። ንሕና ኸዓ ናበይ ኢና ንስደድ? ንዓድና ኢና ንምለስ። ዑና እንዳቦና እንዳዴና ክንምለስ ኢና። እዚ ንምንታይ እንተኢልኩምኒ ግን ኣማዕዲኻ ትሪኦ ብርሃን ስለ ዘሎ፣ ነቲ ኣማዕዲኻ ትሪኦ ብርሃን እንተሪኢኻ ክትምለስ ኢኻ፣ ክትምለስ ኢኺ፣ ክምለስ እየ። ስለዚ ክንምለስ ከለና እንታይ ሒዝና ንኺድ? ፍቕሪ ሒዝና፣ ገንዘብ ሒዝና ንኺድ። ነንሕድሕድና ኸዓ ንሰማእታትና ኣብዛ ዘለናያ ኸዓ ተማቒልና ንብላዕ። ገንዘብን ሓጢኣትን ተዋህላለ እዩ። በቲ መተርኣስካ ድዩ ወይ በቲ ትሕቲ ራእሲ እግርኻ እሞ ደርብሓ 5 ቅርሺ፣ 10 ቅርሺ፣ ድሕሪ ኣብ ወርሒ 2 ወርሒ ራእይ ኢኻ። ሽዑ እንታይ ክጸንሓካ እዩ? ብኡ ጌርካ ነታ ኣደ ስዉእ፣ ስድራ ስዉእ ክትኣሊ ትኽእል ኢኻ። ስለዚ እዚ ናይ ሎሚ ምሸት መደብና፣ ነዚ ክብል እየ መጽየ። ሰማእታትና ኩሉ ግዜ ወትሩ ይዘከሩ፣ ይደበሱ። በቲ ኣቦታትና ዱዓ ወይ ከዓ ጸሎት ደብጽሕሎም ከዓ መንግስተ ሰማይ እዋርሶም ንዕኦም እውን። ስለዚ ንሕና ከዓ ሕድሮም ተቐቢልና ክንብል እንተኾይንና ግን ኩሉ ግዜ ከምቲ ዓንተወይ ኣቐዲመ ዝበልኩኹም ክንገብር ይግብኣና። ንስኻ ሂበ ጥራሕ ኢልካ ግን ኣብዚ ኤምባሲ ድርብይ ኣቢልካ ከምዚ ናይ ሞባእ ከምኡ ጌርካ ግን ኣይኮንካን ዝኽየድ። ከምኡ ኣይኮነን እቲ ኣገባብ። ኣገባብ ፍለጦ። ንስኻ ነታ ስድራ ቤት ሓዛ። ኣድራሻ ክህቡኻ እዮም። ደሊኻ ርኸባ። ደሊኻ ምስ ረኸብካያ እንታይ ከም ትብለካ መልሲ ካብኡ ክትረክብ ኢኻ። ናባይ ኣይትጸበ። ስለዚ እዚ ክብለኩም ኢለ ልሙሸት በዚኣ ቅልቅል ኢልና። ንኹላህና ሓበን ክስምዓና ኣለዎ። ንኹላህና ኸኣ ኩሉ ግዜ ኣብዚ ሓበን ሰማእታትና ንዝክረሉ፣ ኩሉ ግዜ ህይወቶም ከፊሎም ህይወት ዝሃቡና፣ ኣዒንቶም ከፊሎም ኣዒንቶም ዝሃቡና፣ ኣብራኾም ከፊሎም ኣብራኾም ዝሃቡና ስድራ ስዋኣት ጥራሕ ክንብል ከለና፣ ስድራ ስንኩላን እውን ኣለውና። ዓቕሚ እንተለና ስንኩላን እውን ኣለውና። ንስለይ ንስለኹም ኣይ ክብሉ ድሓድሩ፣ ንስለይ ንስለኹም ጥዑም ድቃስ ዘይድቅሱ ቃንዛ እውን ኣሎ። እዛ ሃገር እዚኣ ዘይተኸፍለላ ዋጋ የለን። ስለዚ ኣብ ከምዚ ኩላህና ግን ነዛ ሃገር እዚኣ ብደቂቕ ንሓልዋ፣ ብደቂቕ ኣብ ኩሉ መሓውራት ግን ከምዞም ናይ ሓያላት እስራኤል ኢሎም ዝስመይሎም ኣብ ቆይቆይ ኣለዉ። ንሱ እንታይ ደኣ ነዛ ዓዶም እዚኦም ምስጢር ዓዶም ካብ ድሕልፉ፣ ነዛ ሃገር እዚኣ ድጎድእ ስም ኢሎም ካብ ድርዩ ንሓዎም ንመሓረቲ ንመረሸንቲ ከቕርቡ እስራኤላውያን ከምኡ ይድቐሎም። ንሕና ኸኣ ከምኡ ክንገብር ኣለና። ስለዚ ንስኻ ብዛዕባ ሃገርካ ኣብ ኩሉ መሓውር፣ ኣነ ምናልባት ባንዴራ ተኸዲንካ ሃገራዊ ትብለኒ እንድሕር ኮንካ፣ ኣነ ጸሊም ተኸዲነ ጳጳስ ኢኻ ጥራሕ እንድሕር ትብለኒ ኮንካ፣ እዚ ሕጂ ምህውታት ጥራይ። ረቂቕ ኩን። ረቂቕ እንተኾንካ ኢኻ ንውሉድ ወለዶ ነዛ ሃገር እዚኣ ረኪብካያ ትኸይድ። እዚ ክብለኩም ጥራሕ እየ ድደሊ። ጽን ኢልኩም ዝሰማዕኩምና ኣዝየ ደመስግነኩም። ስለዚ ሎሚ እታ ረዛን ዕለት ሽምዓ ንውልዓላን ወይ ከዓ ወሊዕናላ ዘለና ዕለት እያ እሞ፣ ክብርን ሓበንን ንዖም ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ሰማእታትና ወትሩ ዝዘከሩ። ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትርያ።